እዛ መደብ እዚኣ ብሃማደ እትዳሎ መደብ እያ። ሰላምታና ይብጻሕኩም። ኣብ ርሑቕን ቀረባን ብምዃን መደብ ድምፂ ኤርትራውያን ደቂ ኣንስትዮ ንምክትታል ተዳሊኹም ዘለኹም ዝኸበርኩም ሰማዕትና ከመይ ቀኒኹም? ንሎሚ እውን ከም ወትሩ ንዓኹም የዕግብ እዩ ዝበልናዮ ዝተፈላለዩ ትሕዝቶታት ዘለዎም መደባት ሒዝና ኣብ ሰዓትና ተረኺብና ኣሎና። ንምክትታልኩም ብኽብሪ እናዓደምና መደባትና ጆባእ ንብለኩም። ክቡራትን ክቡራን ተኸታተልቲ መደብ ድምፂ ኤርትራውያን ደቂ ኣንስትዮ ኣብ ድምፂ ሓፋሽ ኤርትራ ከመይ ጸኒሕኩም? ኣብ ዝሓለፈ እዋን ናይ መደብና ኣብ ንኡስ መደብ ምስትምቓር ግጥሚ ንስነ ጥበበኛ ኢዮብ ገብሩ ዘሪጋ ተሓበኒ ማማ ዘርእስታ ብልሳኑ ዘንበበልና ግጥሚ ኣስተማቒርና ከም ዝነበርና ዝዝከር እዩ። ንሎሚ ድማ ካልእ ግጥሚ ሒዙልና ኣብ ስቱድዮና ተረኺቡ ኣሎ። ሰናይ ምክትታል። ገጣሚ ኢዮብ ገብሩ ዘሪጋ፣ ሎሚ ንኻልኣይ ግዜ እንቋዕ ብደሓን መጻኻ። እንቋዕ ደሓን ጸናሕካ መራ። ሎሚ ኸ እንታይ ዘርእስታ ግጥሚ ኢኻ ሒዝካልና ቀሪብካ ዘለኻ? ሎሚ ድማ ነተን ጀጋኑ ተጋደልትና እምንቲ ሓርበኛ ትብል ግጥሚ ሒዘልኩም መጺኡ ኣሎ። ሕራይ ጽቡቕ። እሞ ምስ ሰማዕትና ዶ ብሓንሳብ ከነስተማቕራ? ሕራይ። እምንቲ ሓርበኛ። መብረታት መግዛእቲ ህዝባ ምስ ኣናወፀ፣ ብሰላማዊ ፍታሕ ናጽነት ምስ ተቐብፀ፣ ሰማዒ ስኢኑ መሰላ ምስ ተረግፀ፣ ጽንሓለ ኢላ ንመርዓ ንሕፀ፣ ቃልስያ መሪጻ እቲ ዝበለጸ። ኣስደሚምዋ ሪኣቶም ፈጢጣ፣ ርእሳ ንቕኒቓ ከንፈራ ረምጢጣ፣ ደርብያቶ ሽፎን መሊሳቶ ቁምጣ፣ ልጓም ክትገብረሉ ንራስያ ጎበጣ። ብናህሪ ነቒላ፣ ካብ ዋዕሮ ነቒላ፣ ነቒላ በጃ ሓፋሽ ኢላ፣ ዕጥቃ ሸጥ ኣቢላ ጠበንጃ ኣልዒላ፣ ንነብሳ ኣእሚና ኩሉ ከም ትኽእሎ፣ ኣርዑት መግዛእቲ ክርትም ክተብሎ። ኣእላፍ ቦምባታት እናፈሰሰ ኣብ ዝባና፣ ወይ ከመ ዒፈልከት ካብ ዕላማ፣ ዕጅብ ከይበላ ንጉራን ፈኸራን፣ ደርግን ዝራያቱን ኩሎም በብተራ፣ ከም ማዕበል እናሸበበት ብየማን ብጸጋም፣ ምስ ፍሕፋሕ ወራሮም ጌራትሉ ልጓም። ምዕራብ ኣላ ክብልዋ ምብራቕ ትጸንሕ፣ ኣፈሙዝ ብረታ ማዕሙቕ ይነብሕ። ኣብቲ ሂምን ጅምን ኢድ ብኢድ ብቦምባ፣ ኤርትራዊት ጅግና ዓለም ኣዛሪባ። ክብርታት ሃኒጻ ጽንዓት ሳላ ተዓጥቀት፣ ንጸላኢ ብብረቱ ብጥይቱ እናቐራሰመት፣ ፋርኔሎ ደብረ እመን ታባ ሃጸይነት፣ ተዋጊኣን ኣዋጊኣን በጃ ዝባ ናጽነት። ኣብ ዝገጠመቶ ኣብነት ኮይና ረኣያ፣ ኣብ ገደልን ጸድፍን ከየዕረፈት ጎያ፣ ንቡስልን ጥረን ሓሕያ መምያ፣ ክርዳድ ናይ መግዛእቲ ኣውፂኣቶ ፈልያ። ታባታት ፍረወይኒ ዕርድታት ፋርኔሎ፣ እንታይ ነይሩ ንሳ ዘይትኽእሎ? ጹጹይ መጽናዕቲ ድሕሪ ነውነጀው ዘይድፈር ዝመስል ደምሲሳቶ ናደው። ምዕራቦም ምብራቖም ኣብ ግንባራት ሳሕል፣ ዋዕሮ ናይ ቃልስና ብረመጽ ትድብል፣ ንሓሽከት ሰራዊት ምስ ገበታ ኣጽዋሩ፣ ጸራረጎቶ ደኣ ሓንሳብ ንሓዋሩ። በርቃዊ መጥቃዕታ ኣእትዩሎም ሸቐልቀል፣ ብውሕልነት ዛዚማ ንስርሒት ፈንቅል፣ ሕጽብቲ መዓንጣ ናይ ጀጋኑ ጅግና፣ ህንኩቶ ጌራቶም ኣብ ረግረግ ሰሊና። እዛ ጎይታ ጽንዓት ጎይታ ዓቕሊ፣ ንነፍሳ ገዲፋ ብጾታ ተኣሊ፣ ቀሊሳቶ ገድሊ ዓቂባቶ ባህሊ፣ ወጊድ ኢላ ባርነት ኣስጢማቶ ሓድነት፣ ብባሕሪ ብመሬት እናጸራረገት ንዓለም ስዒራ ኣምጺኣ ናጽነት። ናይዚኣ ሓሞት ተኣምር እዩ ጉድ፣ ኣብቲ ዝጸንከረ መሊሳ ትስውድ። እዛ መምህር ትብዓት እንተላይ ምሕደራ፣ ቢምቦሪ ገድልና መጥፊኢት መጋርያ። ልዕሊ ሰብኡት እንዲ ዓጢቓቶ ስረ፣ ኩሎም ደምሲሳ ብዘይ ሰዳድ ወሬ፣ ብጅግንነት ዛዚማ ንፍትሓዊ ቃልሲ ፍረ ገድላ ረኺባትሉ መልሲ። ደኺመ ከይበለት ከይበልዐት እንጀራ፣ ክልተ ዓወት ሓፊሳ ማዕርነት ምስ ባንዴራ። በሉ ንዓልለላ ዕልልታ ጅግንነት፣ ነዚ መላ ዜማ ናይ ማዕርነት። ኣይንብቆቆ ንግለጾ ውዕለታት ታሪኻ፣ ምእንታና እንድያ ኣእላፍ ኣንበርኪኻ። ነዛ ተባዕ ጅግና መምህር ትብዓት ሓቂ፣ ካብ ጸረገትልና መግዛእታዊ መንቂ፣ መዳልያ ሓርበኛታት ንሸልማ ወርቂ። ገና ሕጂ እውን ፍናን ቃልሳ ኣይዝሓለን፣ ልኡላውነት ኣውሒሳ ብቴስታን መፍለን፣ ብዲፕሎማሲ ስዒራ ንዓለማት ኩለን፣ ጥርዙ ክተብጽሖ ህንጸትን ምዕባለን። ቅያታት ውዕላኣ የብሉን መምዘኒ፣ እነትኩም በሉ ትፈርድ ትዳኒ፣ ኣብ ኩሎም ዓውድታት መሊእዋ ዓቕሚ፣ ንሳ ዝሰርሓቶስ የብሉን ዘሕሚ። ኩሉ እዩ ዝግረም ቅያ ውዕሎኣ ዝሰምዐ፣ ኣይናታን ሃነፍነፍ ኣይባህላን ስስዐ። እዛ ኩሉ መዳይ እምንቲ ሓርበኛ ነቲ ኩም ትዓዪ ዓንዲ ማእከል ኮይና። የቐንየልና ገጣሚ እዮብ ገብሩ ዘሪጋ፣ ተሳትፎኻ ኣይፈለየና። ሰላም ተኸታተልቲ ድምፂ ኤርትራውያን ደቂ ኣንስትዮ፣ ምስ ሰለስተ ብዝተፈላለየ ዓውዲ ትምህርቲ ዝተመረቓ ሰራሕተኛታት መንእሰያት ደቂ ኣንስትዮ ዝካየድ ዘተ ናይ መወዳእታ ክፋል ይቐርብ ኣሎ። ክትከታተሉ ብኽብሪ ንዕድም። ሱታፌ ደቂ ኣንስትዮ ኣብ ኩሉ መዳይ ብቐንዱ ብትምህርቲ ምርግጋጹ ነቲ ክብጻሕ ዝድለ ጥርዚ ናይ ምዕባለ ውሑስን ቀጻልን ዝገብር ሓይሊ እዩ። ንምዝኽኻር ተዛተይቲ ምህርቲ ብዓውዲ ስነ ሕብረተሰብን ማሕበራዊ ዕዮን ሊድያ ተኪኤ፣ ምህርቲ ብኮምፒተር ምህንድስና ሰላም ዓሊ በኺት፣ ምህርቲ ብምሕደራ ዋኒን ሳሊና ጸጋዝኣብ፣ ሰለስቲአን ኣብ ስራሕ ዓለም ካብ ዝተዋፈሩ መንእሰያት ኮይነን ካብ 3 ክሳብ 9 ዓመታት ኣቑፂረን ኣለዋ። ብስም ተኸታተልቲ ደጊመ የመስግነን። ናብ ዘተና ኸነምርሕ ደቂ ኣንስትዮ ብመንፅር ኣበርክትኦን ኣብ ደረጃ ሓላፍነት ምብጻሕ ዝብል ሚዛናዊ ወይ ምዕሩይ ቁፅሪ የለን። ስለዚ ኸዓ ቆላሕታ ዝሓትት እዩ። ከምኡ እውን ላዕለዋይ ደረጃ ትምህርቲ ብዝሰፍሐ ክቕፅል፣ እዚ ማለት ከዓ ንኩነታት ደቂ ኣንስትዮ ንኣብነት ዕድመ ኣብ ግምት ዘእተወ ኮይኑ ክድፍኣሉ ዝብል ሓሳባት ዘጠቓለለ እዩ። እዚ ቀፂሉ ዝቐርብ ሓቢርና ንከታተል። በቲ ናይ ጓል ኣንስተይቲ ወገን ክንሪኦ ከለና ቀዳምነት እሳ ኣብ ርእሳ ኣብ ነብሳ ተኣማንነት ክህልዋ ኣለዎ፣ ሓደ ዕላማ ክህልዋ ኣለዎ። ንስም ምንባር ኢላ ስኢላ ክትነብር ዘይኮነትሲ ሓደ ዕላማ ሃልይዋስ ናብዚ ክበፅሕ እየ ኢላ ናብኡ ሓሲባ ከመይ ጌራ ናብኡ ትበፅሕ ወጢና ክትከይድ ኣለዋ። እንድሕር ኣብ ሓላፍነት ክትበፅሕ ኮይና ማለት እዩ። ናታ ክእለታት ክትዕቢ ኣለዋ፣ ብቕዓታ ክትዕቢ ኣለዋ። ምስቶም ኣብ ከባቢኣ ዘለዉ ተወዳዳሪት ክትከውን ኣለዋ ማለት እዩ። በቲ ናይ ሕብረተሰብ ወይ በቲ ናይቲ ዘላቶ ትካል ክንሪኦ ከለና ከዓኒ፣ ኣብ ደቂ ኣንስትዮ ዘሎ ኣረኣእያና ክቕየር ኣለዎ። ብብዝሒ ደቂ ኣንስትዮ ከም ኣብ ሓላፍነት ገለ ከም ዘፍርሓ ወይ ከም ኣዝየን ሓያላት ዝኾና ስለ ዝረኣይ እዚ ኣረኣእያና እውን ክቕየር ኣለዎ። ወላ እቲ ሓይሊ እውን ሕማቕ ኣይኮነን፣ ምክንያቱ ክኸውን የብሉን። ወዲ ተባዕታይ ሓያል እንተኮይኑ ከም ፅቡቅ ክንሪኦ ፀኒሕናስ ኣብ ጓል ኣንስተይቲ ሓይሊ ግን ከም ሕማቕ ስለ ንሪኦ ዘለና እዚ እውን ኣብ ኣረኣእያና ክቕየር ዘለዎ እዩ። ዕድላትን ደቂ ኣንስትዮ ክወሃብ ኣለዎ። ንሰን እውን ዝዓብያሉ ባይታ ክፍጠረለን ኣለዎ። ክተባብዓ ኣለዎ። ነንሕድሕድና ክነሕይላ፣ ነንሕድናተን ደቂ ኣንስትዮ ኻስ ክንደጋገፍ ኣለና። መታን ኩልና ሓቢርና ክንሕይል እንድሕር ኮይንና። ሶ እቲ ረኣእያ ናይቲ ሕብረተሰብ ብዓብዩ ክቕየር ኣለዎ። እታ ጓል ኣንስተይቲ እውን ናታ ተራ እውን ዓብይ፣ ናታ ግን ዓቢ ተራ ክትፃወት ኣለዋ። እንድሕር ኣብ መሪሕነት ከምኡ ኮይና ሊድኻ ትውስኽ ኣላ። እዎ፣ ከም መመላእታ እምበር ዝበዝሕ ስለ ዝበለቶ፣ ከምቲ ዝበለቶ ግን ንፁር ራእይ ክህልዋ ክኽእል ኣለዎ። ንነዊሕ ዝዓለነ ራእይ ክህልዋ ክኽእል ኣለዎ። ለውጢ እውን ኣብ ሓደ ግዜ ስለ ዘይመፅእ ንነዊሕ ምሽ ብዙሕ መሰናኽላት ከጋጥማ ክእል እዩ። ከምዚ ክንብሎ ዝፀናሕና ብደረጃ ሓላፍነት ሲ ኣብነት ክኾና ዝኽእላ ደቂ ኣንስትዮ ይውሕዳና ዝበለኒ ሕጂ ሓደ ካብ ሓለፍቲ ነይሩ። እዎ። ሓደ ኦፊስ ይዕልል ነይረ። ቅድሚ ሕጂ ነይረን የለዋን፣ እንዳወሓዳ በቃ የለዋን። ሕጂ ሓለፍቲ ተባሂለን ኣብዛ ቦታ ዘለኽዋስ የለዋን። ቅድሚ ሕጂ ግን ነይረን፣ ክህልዋ ክቕፅላ ምደለኹ ዝበለ ሓደ ሓውና ነይሩ። ኣዝዩ ፅቡቕ ርእይቶ እዩ። ስለዚ እዚኣ ከም ደቂ ኣንስትዮ ከመይ ትሕሰበላ ክብል ኢለ ነዛ ሕቶ እዚኣ ዘለኹዋ። ሓቂ ሓደ እቲ ባዕሉ እንዲቲ ናብ ሓዳር ናብ ውላድ ምስ ከዳ ካብቲ ስራሕ ዓለም እውን ይወፃ ምህላወን እንዲቲ ቀዳማይ። ካልኣይ ነገር ከዓ ብዙሓት ኣለና ደቂ ኣንስትዮ ሓላፍነት ከምዚ ናትና ንወስዶ እውን ኣለና። ከምዚ ወዲ ሓላፊ ክኸውን እየ፣ ከምዚ ክብል እየ፣ ክውስኽ እየ ናተይ ደረጃ ክብል ከሎ ከም ግቡእ ንወስዶ እሞ ጓል ኣንስተይቲ ከምኡ ክትብል ከላ ግን ከም ሕማቕ ነገር ንሪኦ ወይ ከም ክትጥመት ዝደለየት ወይ ሓደ ፍሉይ ናታ ኣጀንዳ ከም ዘለዋ ንሪኦ ስለ ዝኾንና ሓደ ዓቢ ነገር እዩ። ብናይ ካብ ብምሉኡ ማለት እዩ እቲ ትካል ክትሪኦ ከለኻስ ኣብ ደቂ ኣንስትዮ ብሓፈሻስ ከም ዘይምልከተና ንሪኦ ኢና። ናብ ካልእ እንዳዓበና ምስ ከድና፣ ኣብ ሓዳር ኣብ ውላድ ምስ በጻሕና ከኣ እቲ ናትና ቀዳምነታት ከኣ ናብኡ ገጹ ስለ ዝኸይድ ዘሎ እዩ። ግን ከምዚ ክንብሎ ዝጸናሕና ቁሩብ እቲ ናይቲ ናታ ራእይ እንድሕር ፍሉጥ ኮይኑ፣ እንድሕር ናበይ ትኸይድ ኣላ ትፈልጥ ኮይና፣ ሓደ እሱ እዩ እቲ መበገሲ። ዕድላት ከኣ ክወሃባ ኣለዎ በቲ ዘላቶ ትካል ማለት እዩ። ማዕረ እቲ ወዲ ተባዕታይሲ ዕድላት ክወሃብ ኣለዎ። ንዝኾነ ዝመጽእ ናይ ቦታ ድማ፣ ንዝኾነ ዝመጽእ ናይ መሪሕነት ድዩ ናይ ሓላፍነት ወይ ናይ ምቕጻል ኣብቲ ደረጃኣ ናይ ምውሳኽ ዕድል ክወሃብ ከሎ ድማ እሳን ካልኣይ ወዲ ተባዕታይ ሓደ ዓይነት ኣረኣእያ ክህሉ ኣለዎ። ኣብዚ ቁሩብ ትለይ ሽግር ዘላ ኮይና ትስምዓኒ እያ። ጓል ኣንስተይቲ ኣብ ስራሕ ኣበርካቲት ኮይና ዘይረኣዮም ብዙሓት ሰባት ኣለዉ። ክሳብ ኣብ ቦትኦም ጓል ኣንስተይቲ ክትህልዎም ዘይደልዩ፣ ክትምደበሎም ዘይደልዩ ደቂ ተባዕትዮ ኣለዉ። እዚ ሕጂ ንቕሓት ናይቶም ሰባት ስለ ዝኾነ፣ እዚ ብሃማደኤ ድዩ ሕጂ ናይ ገለ ሰባት ኢልና ውልቃዊ ድሌት ውልቃዊ፣ እወ፣ ከምዚ ዓይነት ነገራት ዕድል እውን የለን። የለን። ግን እወ፣ ንዚኦም ሕጂ ክነቕሑ ዘለዎም ማለት እዩ። እምበር ብጣዕሚ ውሑዳት ሰባት፣ ብጣዕሚ ኣብ ውሑዳት ዝተሓጸረ እዩ። መብዛሕትኡ ግን እቲአን ደቂ ኣንስትዮ ወይ ናብ ካልእ ስለ ዝኸይድ ዘሎ እቲ ቀዳምነታተን ወይ ንሰን እውን እንድሕር ዲናተን ገይረን እዚ ምውሳድ ኮይኑ ይስምዓኒ። እንበትካል ከዓ ማዕረ ዕድል ምሃብ። እወ፣ ከምዚ ምሽ ሓላፍነት ዘይምልከተና ጌርና እተን ደቂ ኣንስትዮ ትደሊ ዶ? ብርግጽ። ዘይምልከተና ጌርና ንሪኦ ኮይኑ ይስምዓኒ እውን። ኣብ ገለገለ ደቂ ኣንስትዮስ ተመራሕቲ እምበር መራሕቲ ኮይና ነብስና ክንሪኣስ ዘይንሓስብ፣ ዋላ እቲ ሓሳብ። ሕጂ ከም ሓሳብ ኣብ ርእስኻ እንተዘየሊኻ ክትኮኖ ኣይትኽእልን ኢኻ ማለት እዩ። መጀመርያ ሓሳብ ክትህልዎ ኣለካ። መሪሐን ክንደይ ተኣምር ዝገበራ ከዓ Of course፣ ዓበይቲ መራሕቲ ኣብነት ዝኾነ ስለ ዘለዋና ንዐአን ተኸቲልና እሰን ከመይ ገይረን በፂሐንኦ ንሓስብ ክንክእል ኣለና። ድሕረ ባይታ ናተን ክነፅንዕ ክንክእል ኣለና። ልክዕ ከምቲ ናተን ከ ንሕና ከዓ ስምዒት ክህልወና ኣሎ። መራሒ ክኸውን ኢልና ንሓስብ ኣለና እሞ ናብቲ መራሒት ክትከውን ዘድልየካ ስቴፕ ወይ መንገድታት ከዓ ተፅንዕ ትክእል ኣለካ። ምሕላል ግን ክህሉ የብሉን ማለት እዩ። ተሓሊልካ ኣብ መንጎ ተቋርፅ እንተ ደኣ ኮንካ ክትከውን ኣይትኽእልን ኢኻ። ዘይተሓላልነት፣ ዓቕሊ፣ ንፁር ራእይ፣ ከም ሰላም ክትብሎ ፅንሕት መወሰኽታ እምበር ካልእ ዝውሰኸሎ ነገር የብለይን ማለት እዩ። ስለዚ ዘይንኾነሉ ኣብነት የለን። ከምቲ ክብሎ ዝፀንሐት እውን ኣብ ምምራፅ እውን ኣብቲ ቦታ ስርሐን ሓለፍቲ መረፃ ክካየድ ከሎ ኣብቲ ቁፅሪ እውን ድውሕድ ኮይኑ እዩ ዝስማዓካ። ስለዚ ብፍላይ ሕጂ ኣብ ገለገለ ትካላት ዓበይቲ እንተዘይኮይነን ንኣሽቱ ብዝብዝሒ ሓለፍቲ ኣይንርእየሉን ኢና። ስለዚ ቁሩብ ኣረኣእያ ክግበረሉ ክኽእል ኣለዎ። ብቕዓት እዩ ናብ ደረጃ ሓላፍነት ከብጽሓካ ዝኽእል። እሰን ድማ ክተብዓ ኣለወን ደቂ ኣንስትዮ ብፍልጠተን ብኩሉ ነገረን እዩ ዝበሃል። እቲ ትጽቢት ተነቢሩሉ ዘሎ ሓደ ካብ ሕቶ መሰላት ስለ ዝኾነ። እወ፣ ብቕዓት ጥራይ ከኣ ኣኻሊ ኣይኮነን ኮይኑ ስማዕኒ። ብቕዓት ወሳኒ እንድዩ። እወ። ባይታ ከኣኒ። ነቲ ዘለወን ብቕዓትሲ ከርኢ ዝኽእል ባይታ ኸ ይረኽባ ድየን? ሕጂ ብዙሓት ደቂ ኣንስትዮ ኣለዋ ኣብነት ክኾና ዝኽእላ ብብዙሕ መዳየን፣ ግን ኣብ ገለገለ እቲ ባይታ ስለ ዘይረኸብኦ ከኣ ክረኣያ ኣይክእላን ይኾና ወይ ከኣ ዝያዳ ከኣ ከድምዓ ኣይክእላን ይኾና። ሕጂ ጎኒ ጎኒ እቲ ዘለወን ብቕዓት ዝኸይድ ባይታ ተዝረኽባስ ብዙሓት ደቂ ኣንስትዮ ክፈርያ ምኸኣላ፣ እተን ዘለዋ እውንሲ ዝያዳ ከድምዓ ምኸኣላ፣ ክረኣያ ምኸኣላ ኢለ ይሓስብ ኣነ። ሕጂ እታ ባይታ ትበሃል ዘላ ብኸመይ ክንሪኣ ኣለና ማለት እዩ? ባይታ ተዝረኽባ? እወ፣ ናይ ስራሕ ባይታን ብደረጃ ሓላፍነት ከኣ ክሰርሓሉ ዝኽእላ ባይታን ማለት እዩ። ንተወዳዳርነት ዘርእያሉ ዕድላት ዶ እወ። ክንብሎ እቲ ባይታ ዝበሃል ዘሎ? ዝያዳ እቲ ናይ ስራሕ ዓቕመንሲ ከም ደቂ ኣንስትዮስ ከርእያሉ ዝኽእላ። ሕጂ ዓቕሚ ክህልወን ይኽእል እዩ። እወ። ከም ደቂ ኣንስትዮስ ዝተፈላለየ ዓቕምታት ክህሉ ይኽእል እዩ። ብዙሕ ነናተን ጸጋ እውን ሒዘን ዝመጻ ደቂ ኣንስትዮ ኣለዋ። ግን እቲ ዘለወን ዓቕሚ እንድሕር ምስቲ ዘለወን ዓቕሚ ዝኸይድ ባይታ ረኺበን፣ ናይ ስራሕ ባይታ፣ ናይ ሓላፍነት ባይታ፣ ዝኾነ ጽፍዕታት እንድሕር ረኺበን እየን ዝያዳ ክሰርሓሉን ከርእያን ዝኽእላ ማለት እዩ። እታ ጓል ኣንስተይቲ መራሒት ክትከውን፣ እታ ጓል ኣንስተይቲ ሓያል ክትከውን፣ ትምህርታ ክትቅጽል፣ ኩሉ ነገር ክተማልእ እንተኾይና፣ ተራ በዓል ቤታ፣ ኣቦኣ፣ ሓዋ፣ ሕብረተሰብ ብሓፈሻ ከኣ ናይ ሃገር ግደ ስለ ዝኾነ፣ ኩሉ ሰብ ነታ ጓል ኣንስተይቲ ዕውትቲ ንክትከውን ኣብ ቦታ ስርሑ፣ ኣብ ገዝኡ፣ ከን ሓፍቱ፣ በዓልቲ ቤቱ፣ ኩሉ ሰብ ኣበርክትኡ ወይ ሓገዛቱ ክገብረላ፣ ዕድላት ክፈጥረላ ይላቦ ነታ ጓል ኣንስተይቲ ማለት እዩ። እወ፣ ክትምሃር ኣለዋ ዝብሉ ኣሕዋት ኣለዉ፣ ኣወዳት ትምህርታ ትቐጽል ናይ ምንታይ መርዓ ኢሎም ዝጣበቑ ኣለዉ። እዚ ሓደ ካብቲ መለክዒ ናይቲ ንቕሓት እዩ። ኣቦታት እውን ከምኡ ኣለዉ። ኣዴታት እውን ክትመሃር እየ ዝደልያ ጓለይ ዝብሉ። ኣብ ገሊኡ ከዓ ዝሰማምዕሉ ኣለዉ። ውሑድ እዩ እቲ ቁፅሪ። ኣብ ፅቡቕ እንታሽሙ ክየድ ኣሎ ክርእዮ ከለኹ በቲ ዝግበር ጎስጓስ። ብቐንዱ ግን ንስኻትክን ከዓ ጸለውቲ ክን ዘን ሕጂ ዘለኽን መንእሰያት ደቂ ኣንስትዮ ኣብ ዝሓሸ ደረጃ በፂሕኽን ዘለኽን ኣብ ኮሌጃት ዝተመረቕክን ኣለኽን ብዙሓት ከምዚ ናትክን ጽልዋ ናትክን፣ እቲ ኣባኻትክን ዝንበር ትጽቢት ዓብዪ እዩ። ከመይ ትቕበልኦ? እወ፣ ኣባና ንሕና ኸ ነተን ንኣሽቱ ኣሕዋትና፣ ክኾንኦ ዝደልያ ክኾና እንድሕር ኮይነን ክንሕግዘን ዝበለጸ መንገዲ ክንከፍተለን ኣለና። ንሕና እንድሕር ሓሊፍ፣ ከምዚ ቅድሜና ዝነበራ ወለዶ ንዓና ብዙሕ ነገራት እንድየን ኣቃሊለናልና ጸኒሐን። ብዙሕ፣ ኣብ ካልኦት ሃገራት ዘለዋ ደቂ ኣንስትዮ ዘየሕለፍኦ ስለ ንሰን ተቓሊሰን ናይ ደቂ ኣንስትዮ፣ መገዲ ጸሪገን። መገዲ ስለ ዝጸረጋልና፣ ንሕና እውን ነተን ድሕሬና ዝመጻ እቲ ንዓና ደሎ ንብሎ ዘለና ብድሆታት ፈቲሕናለን ዝቐለለ ህይወት ንኸሕልፋ ክንሕግዘን ኣለና። ኣብ ልዕሊኡ ኸዓ ንሰን ባዕለን እውን ክሕይላ ከም ዘለወን፣ ናተን ራእይ ክህልወን ከም ዘለዎ፣ እንታይ ክኾና ከም ዝኾነት ክኾንኦ ዝደልያ ነገር ባዕለን ክኾንኦ ከም ዝኽእላ፣ እዚ ዓይነት ኣብ ነብሰን ተኣማንነት ክህልወን ከም ዘለዎ ክንሕግዘን ንኽእል ንሕና ኢና። ከምኡ ዓይነት ተኣማንነት ክህልወን ክገብር ንኽእል ንሕና እንድሕር ከም ድሌት ዝኾነት ኣብ ሓንጎለን ዘሎ ክኾንኦ ዝደልያ ኣብ ህይወተን ሲ ባዕለን ክገብርኦ ከም ዝኽእላ ክኣምና ንሕና ኢና ንሕግዘን። ሕጂ ኣባላት ኣለና ኣብዚ ናይ ሞያውያን ደቂ ኣንስትዮ ተጠርኒፍክን ኣለኽን። ሕጂ እቲ ራእይ ከመይ እዩ ዘሎ? እቲ ዕዮ ገዛኽን እንታይ እዩ ዘሎ ሕጂ? ዕዮ ገዛና እቲ ናይ ደቂ ኣንስትዮ ዝበሃል ጉዳያት ሕጂ ካብ ውሽጥኽን ዝተበገሰ ሓሳብ ድዩ እቲ ትገብርኦ? እወ። ካብ ትዕዝብቲ እዚ ከምዚ ተዝኸውን፣ እዚ ከምዚ ተዝኸውን ድዩ ዋላ፣ ዝወሃበክን ምርሒት ኣሎ? እው፣ ኣነን ሊዱን ከም ዝበለቶ ሓደሽቲ ኣባላት እንዲና፣ ግን፣ ስሩዕ ኣኼባታት ኣሎ። ኣብቲ ኣኼባታት ከኣ እቲ ንሪኦ በብውልቅና ድዩ በብትካላትና ንሪኦ ጉዳያት ናይ ደቂ ኣንስትዮ ይለዓል እሞ፣ ነዚ ክኸውን ዝኽእል መልስታት ከኣ፣ ብሓንሳብ ኮይንና ከም ርእይቶታት ነልዕለሉ and ሓደ ዘተ ንገብረሉ ማለት እዩ። እዚ ብኸመይ ክፍታሕ ከም ዝኽእል ከኣኒ ነናብ ትካልና ከድና ዲና፣ በብጉጅለ ኮይንና ዲና ፍታሓት ትፈጥረሉ። ሕጂ ንኣብነት ንኻልኦት ከኣ ዓይነት እንታይ ብኻልእ ወገናት ፍታሕ ድማ ዝደልዩ? ንኣብነት ከም ዝበልናዮ ናይ መጽንሒ ህጻናት ዝኾነ ዝሽገራ ዘለዋ እንድሕር ኣለዋ ኣብ ዝተፈላለየ ትካላት እዚ እንድሕር ክግበር ኣለዎ ወይ ኣብኡ እንድሕር ለውጥታት ተድሊ ኣሎ ኮይኑ ንኣብነት ማለት እዩ። ካልእ ኣብነት ከኣ ሊንክ ካልእ ኣብነት ከኣ ኣብነት ክኾናና ዝኽእላ ከምቲ ዓንተ ወይ መራሒት ክትኮኒ ዲኺ ድበልክኒ መራሕቲ፣ ዓበይቲ ደቂ ኣንስትዮ መራሕቲ፣ ንዓና ኣብነት ክኾናና ዝኽእላ ብምምጻእ ድማ ካብኣተን ተመክሮታት ተቐስም ኢኻ። ከምዚ ክትብሎ ዝጸንሐት ሰላመይ ከኣ ኣብ ተትካልና ወይ ብትዕዝብትና ስለምንታይ እየን ትምህርቲ ኣቋሪጸን ኣብ መርዓ ድኣትዋ ዘለዋ ወይ ኣብ ሓደ ኣብቲ ስራሕ ምስ ኣተዋ ስለምንታይ ስራሕ ኣቋሪጸን ከም ዘለዋ ኣብቲ ጠንቅታት በብትካልና ነለሊ እሞ ዝምልከቶም ኣካላት ዓዲምካ ከኣ ዘተ ጌርካ እቲ ሓደ መፍትሒ ወይ መንገዲ፣ ምሽ ክተናዲ ትፍትነሉ መንገዲ ኢኻ ተጣጥሕ ማለት እዩ። ሕጂ ኣብ መወዳእታ ጽልዋ ናይ ዝተማህረት ጓል ኣንስተይቲ ወይ ምሁራት ደቂ ኣንስትዮ ዓቢ እዩ። ኣብ ምዕባለ ሃገር ኢና ንብል ዘለና ሕጂ። ሕጂ ብኹሉ መለክዒታት ንዝብል ሓቂ እንታይ ትውስኻሉ? ጽልዋ እቲ ተራ ምህርቲ ጓል ኣንስተይቲ። እወ፣ ጽልዋ ዓቢ ጽልዋ እዩ ዘለዋ ምህርቲ ጓል ኣንስተይቲ ኣብቲ ሕብረተሰብ። ኣዴታትና እኮ ኣይተምሃራን፣ ግን ብናተን ዝኾነ ኣካይዳ ኣብዚ ደረጃ እዚ በጺሕና እንዲና። ነቲ ናተን ኣካይዳ ሓድሽ ነገር ኣይኮንካን ትውስኸሉ። ነቲ ዝነበረ መስርሕካ ግን ሓደ ፍልይ ዝበለ ወይ ሳይንስ ወሲኽካ ኢኻ ትኸይድ ዘለኻ ማለት እዩ። ስለዚ ብፍላይ ምህርቲ ጓል ኣንስተይቲ ዘለቶ ስራሕ ሕብረተሰብ ዕግበት ዘለዎ ስራሕ ወይ ዕግበት ዘለዎ ናብራ ክትነብር ኮይኑ እዩ ዝስምዓኒ ኣነ። ምኽንያቱ፣ ነቲ ኪንዮ ቃላት ዘሎ ናይ ስምዒት ምርዳእ ዝያዳ እቶም ደቂ ተባዕትዮ ክእለት ስለ ዘለዋ ዝያዳ ዕግበት ውጽኢታዊ ስራሕ፣ መራሒት እያ እውን። ኣብ ምቕላስ፣ ብጉጅለታት ኮንካ ኣብ ዝስራሕ ስራሕ፣ ኣብ ዝተፈላለዩ ንጥፈታት እውን ሓደሽቲ ሓሳባት ኣብ ምምጻእ ፍሉይ ተራ ስለ ዘለዋ ተራ ናይ ጓል ኣንስተይቲ ዓቢ ኢለ ይገልጾ ኣነ። እወ፣ ሰላመይ። ተራ ጓል ኣንስተይቲ ኣብ ክንብል ከለና ጓል ኣንስተይቲ ፍርቂ ናይቲ ህዝቢ ስለ ዝኾነ ቁጽሪ ናይ ደቂ ኣንስትዮ ሕጂ ጓል ኣንስተይቲ እንድሕር ተማሂራስ ነቲ ዓቕሚ ሰብ ናይቲ ሃገርሲ ብዕጽፊ ይውስኽ ኣሎ ማለት እዩ። ካብ ወዲ ተባዕታይ ጥራሕ ዝተማህረሉ፣ ወዲ ተባዕታይ ጥራሕ ዝሰርሓሉ ሃገር እንድሕር ኮይኑ ማለት እዩ። ሓደ እዚ ብዓቢኡ እቲ ኣበርክቶ ናይቲ ኣብቲ ሃገር ስለዚ ብዕጽፊ ይውስኽ ኣሎ። ካብኡ እሱ ጥራይ ዘይኮነ ናይ ጓል ኣንስተይቲ፣ ፖይንት ኦፍ ቪው ከዓ ይኣትዎ ኣሎ። ኣረኣእያ ናይ ጓል ኣንስተይቲ፣ ኣጠማምታ ናይ ጓል ኣንስተይቲ ከዓ ይኣትዎ ኣሎ። ስለዚ ብክልቲኡ ወገን ከም ዝኸይድ ይኸውን ኣሎ። ኣብ ልዕሊ እዚ ከዓ ናይ ደቂ ኣንስትዮ ዝኾነ ነገራት እውን ጠመተ ይግበረሉ ዝያዳ። እንድሕር ደቂ ኣንስትዮ ተማሂረን፣ ደቂ ኣንስትዮ እንድሕር ኣብ ዝለዓለ ጽፍሒ ናይቲ መንግስቲ ወይ ናይቲ ሕብረተሰብ እንድሕር ኣለዋ ኮይነን፣ እቲ ናይ ደቂ ኣንስትዮ ንብሎ ኢሹታት፣ ናይ ደቂ ኣንስትዮ ንብሎ ጉዳያት ዝያዳ ጠመተ ይግበረሉ፣ ዝያዳ ፍታሕ ይግበረሉ። እንድሕር ከምኡ ተገይሩሉ ከዓ እቲ ሕብረተሰብ ብዓቢኡ እውን ዝበለጸ ሕብረተሰብ ንፈጥር ኣለና ማለት እዩ። ብደቂ ኣንስትዮን ደቂ ተባዕትዮን ኣበርከትቲ ኮይኖምስ ነቶም ዝመፁ ዘለዉ ወለዶታት ከዓ ዝበለጸ ዝኾኑ፣ ነተን ደቂ ኣንስትዮን ነቶም ደቂ ተባዕትዮን ዝበለጸ ዝኾነ ባይታ ንፈጥረሎም ኣለና ስለ ዝኾነ። ስለዚ ጓል ኣንስተይቲ እንድሕር ተማሂራ ደኣ ሓድሽ ዓይነት፣ ሙሉእ ሓድሽ ዓይነት ሕብረተሰብ ይስራሕ ኢለ ሓስብ ማለት እዩ። ሕጂ ኣነ ኣብ ገለ እዋናት ክሓስብ ከለኹስ ከምዚ ምዕቡልን ዘይምዕቡልን ሃገር ዝበሃል ኣተሓሳስባታት ምስ ቁጠባ፣ ምስ ብዙሕ ነገራት ተዛሚዱ ዝረአ ነገር እኳ እንተኾነ፣ ብቐንዱ ግን ጓል ኣንስተይቲ ብምምዕባል ወይ ብምምሃር ዝመጽእ ለውጢ ምፍላጥ ነቲ ምዕባለ ደራኺ ይብል። ናይ ሓንቲ ሃገር ምዕባለ ጓል ኣንስተይቲ፣ ደቂ ኣንስትዮ ኣብ ትምህርቲ ተዋፊረን ኣብ ስራሕ ዝተዋፈራላ ሃገር ምዕብልቲ እያ። ስለዚ እቲ ጠንቂ ደቂ ኣንስትዮ ዘይምምሃር፣ ንደቂ ኣንስትዮ ዕድላት ዘይምሃብ ዝፈጠሮ እዩ እቲ ዘይምምዕባል ዝብል ኣረኣእያ ኣለኒ። እቲ ቁጠባ ክሕይል እቲ ናይታ ጓል ኣንስተይቲ ኣበርክቶ ወሳኒ ስለ ዝኾነ፣ ኣብዚ እንታይ ትውስኽኦ ነገር ኣሎ? እወ፣ ናይታ ጓል ኣንስተይቲ ተራ ኣዝዩ ዓብዪ እዩ ኣብ ምዕባለ። ምክንያቱ ምዕባለ ክንብል ከለና እሱ ድዩ ሓቀይ ድየ ጽቡቕ ድየ ዘለኹ? እተን ሃገር ዘይማዕበላ ደቂ ኣንስትዮ ስለ ዘይሳተፋ፣ ኣበርክቶ ናይ ደቂ ኣንስትዮ ብጉሉሕ ስለ ዘይተረኣየ። እወ፣ ኣብ ዝማዕበላ ሃገር፣ እወ፣ ኣብ ገለገለ ነገራት ክትሪኦ ከለኻ ሓቂ ከም ዲኺ፣ ደቂ ኣንስትዮ ክምዕብላ ከለዋ እታ ሃገር ኣዝያ እያ ለውጢ ተርኢ ኣብቲ ናታ ቁጠባዊ ምዕባለ። ግን ክንሪኦ ከለና ከዓ ኣብ ገሊኡ ኣዝየን ምዕቡላት ሃገራት እውን ናይ ደቂ ኣንስትዮ ዝኾነ ጉዳያት ብጣዕሚ ዘይጥመተሉ እውን ኣሎ። ኣብ ገሊኡ ዘይትጽበዮ፣ ንሕና ኣብ ናህና ኣብ ሃገርና ዘሎ ከም ውሱድ ንወስዶ ናይ ደቂ ኣንስትዮ ጉዳያት፣ ናይ ደቂ ኣንስትዮ መሰላትሲ ኣብ ገሊኡ ሃገራት ግን፣ ኣብ ገሊአን ኣዝየን ምዕቡላት፣ ኣዝየን ሓሊፈናና ኣለዋ ንብለን ሃገራት ግን ናይ ደቂ ኣንስትዮ ነገራት ተነጺጉ ዘሎ ከዓ ትርኢኻ። ግን ከም ዝበልክዮ ከዓ ብጣዕሚ ኣገዳሲ እዩ ንቁጠባ ናይ ሓንቲ ሃገር ክትምዕብል ደቂ ጓል ኣንስተይቲ ምምሃራ፣ ምምዕባላ፣ ምብርካታ ኣብ ሓንቲ ሃገርሲ ነቲ ናታ ቁጠባ ንክምዕብል ኣዝዩ ኣገዳሲ እዩ። ምክንያቱ ምዕባለ ክንብል ከለና በታ ስድራ ቤትና እንዳትጅምር፣ ኣብታ ስድራ ቤትና ከዓ ደቂ ኣንስትዮን ደቂ ተባዕትዮን ክንርኢ ከለና ወይ ማዕረ ኢና ክንከውን ወይ ቁሩብ እዩ እቲ ምፍልላይ ክኸውን። ናይታ ጓል ኣንስተይቲ ኣበርክቶ እንድሕር ጎዲሉ ከዓ እታ ስድራ ቤት እውን ናይ ምቕጻል ተኽእሎ ኣዝዩ ኣብ ምልክት ሕቶ እዩ ዝኣቱ። ምክንያቱ እታ ጓል ኣንስተይቲ ተበርክቶ እንድሕር ኢልና ከምዚ ክንብሎ ዝጸናሕና ብደገ ወላ ተበርክት ወላ ኣብ ዕዮ ኣብ ትምህርቲ ከላ ኣብ ገዛ ተበርክቶ ኣዝዩ ዓብዪ እዩ ምስቲ ናይ ወዲ ተባዕታይ ክወዳደር ከሎ። ጓል ኣንስተይቲ ኮይነ ደይኮንኩስ ኩልና ንፈልጦ ሓቂ ማለት እዩ። እንድሕር እቲኣ ኣደ እንድሕር ምህርቲ ኮይና፣ እንድሕር ኣበርካቲት ኮይና፣ እንድሕር ከም መርኣያ ኮይና ንደቃ እውን ዝበለጹ ዝኾኑ ወለዶ እያ ትፈጥር ዘላ። ዝያዳ ክመሃራ ዝደልያ ደቂ ኣንስትዮ፣ ዝያዳ ክመሃሩ ዝደልዩ ደቂ ተባዕትዮ፣ ዓቢ ራእይ ዘለዎም ደቂ ተባዕትዮ፣ እንታይ ክኾኑ ደቂ ኣንስትዮን ደቂ ተባዕትዮን እንታይ ክኾኑ ዝደልዩን ኣብ ሃገር እንታይ ከበርክቱ ዝደልዩ ዝፈልጡን ዓይነት ወለዶ ተፍሪ ኣላ ማለት እዩ። ክቡራት ተኸታተልቲ ድምፂ ኤርትራውያን ደቂ ኣንስትዮ፣ ብተኸታታሊ ከነቕርቦ ዝቐነና ንጉዳያት ደቂ ኣንስትዮ ዝምልከት ብፍላይ ኣብ ትምህርትን ስራሕን ዘተኮረ እዩ ነይሩ። ብምክትታልኩም እናመስገና ኣብዚ ዛዚምና ኣለና። ኣብ ቀጻሊ ብኻልእ ኣርእስቲ ክንራኸብ ተስፋና እዩ። ክሳብ ሽዑ ሰላም ምስ ኩልና፣ ደሓን ቀንዩ። ዝኸበርኩምን ዝኸበርክንን ተኸታተልቲ መደብ ድምፂ ኤርትራውያን ደቂ ኣንስትዮ፣ ንሎሚ ዝበልናዮም መደባት ኣብዚ ንዛዝም። ዝመጽእ ሰሙን ብኻልእ ትሕዝቶታት ዘለዎ መደብ ክሳብ ንራኸብ፣ ሰናይ ቅነ።